ከንስቱካ ኣብ ከመይ ደረጃ ከተቀማሉ ይኸ ኣድቫይስ ትገብርስክ? ለዓለ ኩሉ ማይንስታይ እንትን ሃና ሲስተም ከፅርዮ ውሽጣዊ እቲ ውሽጢያ ውሽጣዊ ክፀርሕ ኣለኹ ኣይ ክንሲ እቲ ናትካ ሰርኩሌሽን ሲስተም ይፅቡ ስለዝኾን ክንሲ ኣውትሳይድ ማለት እዩ። አቮካዶ ቡሽ ተጠራህ ደኮን ስለላ ደጋውን ከንደብሮ ንኸለና አብ ዘኤሮፓ ኮብዘ አይረ እኒ ግን አብ ዓዲ አሎ ደቀንስቶ ብሊክስ ጎሮ ስኪነን ሓሙሽተ ቲፕስ ግድን ክንገብረን ዘለና ቅድሚ ዝኾነ ሜክኣፕ ኣፕላይ ምግባርና ንገፅና ንገርኒ ኣብ ደቂ ኣንስትዮ ናሃና ናይ ዓድናስ እንታይ ተለውጡ ክትሪኢ ተሪስከ ኤርትራውያን ደቂ ኣንስትዮ ዊኒ ቱ ሉክ ኣፍተር ኣር ቦዲ ላዕሊ ኩሉ ንሕና ኢፍ ዶን ሉክ ኣፍተር ዩ ምስገነቱ ይውል ቅድም ነፍስና ክነፍቅር ኣለና ኣብ ቀዳም ከለማለ ምኳን ማለት እዩ